سلام كما يتمسكوا براس معتنا عبيت زينات هاجرات نوردي كمونا قدستي هاجرو في صامتات النقربلو هارميني ميديا كما ترو نلوم سوني عسرتو شمون تتحسس زدلنا يوم حصرتو وانا وزينات تاسعبنا نقربلكم منا نمكتالكم من عدمنا كان نطفاتهم كنقدم ابو ما بعلدت اغلغلوت بوستاش ودن بوست نورد ناب يوكرين زياده باكيجات كنكن كركب يصبم الله ኣብ ሾደን ማእከላዊ ዋጋ መነባብሮ ኣባይቲ ዝውንኑ ስድራ ቤት ካብ 2021 ጀሚሩ ብ100,000 ክሮና ምውሳኹ ኣሃዛት ባንክ ኤስቢኤይ ብምምልካቶም ከምኡውን ኣቦ መንበር ጉጅለ ባይቶ ጸጋማይ ኪዳን ጆሲ ሳራሞ ነቲ ዝሓለፈ ሐሙስ ኣብ መንጎ ፊንላንድን ኣሜሪካን ዝተበጽሐ ስምምዕ ምትሕግጋዝ ምክልኻል ግቡእ መስርሕ ባይቶ ገይሩ ክሓልፍ ከም ዝደሊ ምግላጹን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ شودناويان كمجمار ملء ورا روسيا بلعلي يوكرينات حيزو ماستات 94,000 باكيجات كنكن ناب يوكرين سيدو مالهم أغلغلوت بوستا شودن بوست نورد نزوم باكيجات كابول كاسباتنا تقبل بناصا خصدوم صنيحلو كاب قرز كلاخل كدان غوانتي كالسي وشتاو خدان اتو مابز وانزي ازيوم زدلو نغرات يميبل اكايد حزباو غدات بوست نورد هنريك إشارة بخال مداش ودناويان كيلاتات هندسة نيوكريناويان يسلطنلهم ኣብ ሓደ ፕሮጀክት ኖርዲክ ኢላታት ሾደን 48 ዩክሬናውያን ነቶክት ብኸመይ ከም ዘጽሪው ዝያዳ ስልጠና ሂቦም ኣለዉ እቶም ስልጠና ዝረኽቦ ድሕሪኡ ነቲ ፍልጠት ናብ ዓዶም ናብ ካልኦት ክሕልፎ በዚ ድማ ብሓይልታት ሩስያ ዝተዘርአ ነቶክቲ ከጽርጉ ክኽእሎን ሓድሽ ኣሃዛት ባንክ ኤስቢኤይ ብኸም ዘመልክቶ ኣብ ሾደን ማእከላዊ ዋጋ መነባብሮ ኣባይቲ ዝውንኑ ስድራ ቤት ካብ 2021 ጀሚሩ ብ100,000 ክሮና ወሲኹሎም ወላኳ ኣብ ዝመጽእ ዓመት ዋጋታት ጸዓት ነዳድን ናፍታን ከምኡውን ክፍል የተወለድ ንብረት ሕጃ ክወርድ ምዃኑ ትንቢታት እንተሎ ንማእከላዊ ስድራ ቤት ዝኾኑ ወጻኢታት ኣብ ዝመጽእ ዓመት ገና ክውስኽ ምዃኑ እቲ ባንክ ሓቢሩሉ ኣብ ኤስቢኤቢ ክኢላ ስነ ቁጠባ ሊንዳ ሃስቪልክ ንኣገልግሎት ዜና ሬድዮ ሾደን ኣብ ዝሃበቶ ሓበሬታ እቲ ቁልጡፍ ወሰኽ ዋጋ መነባብሮ ንስድራ ቤታት ስንባደ ፈጢሩ ምህላው ሓቢራላ أبو منبر ጉጅለ ባይቶ ጸጋማይ ኪዳን ጆሲ ሳራሞ ነቲ ዝሓለፈ ሐሙስ ኣብ መንጎ ፊንላንድን ኣሜሪካን ዝተበጽሐ ስምምዕ ምትሕግጋዝ ምክልኻል ግቡእ መስርሕ ባይቶ ገይሩ ክሓልፍ ከም ዝደሊ ገሊጹ ሳራሞ ንሄልሲንኪ ሳኖማት ኣብ ዝሃቦ መግለጺ ሓደ ወታደር ኣሜሪካ ኣብ ፊንላንድ ገበን ኣብ ዝፍጽመሉ እዋን ስልጣን ምኽሳስን ምፍራድን ናብ ፊንላንድ ዝምለሰሉ ኩነታት ምርግጋጽ እቲ ስምምዕ ብጠበቓታት ክትንተን ኣሎ ክብል ከም ኣብነት ኣልዒሉሎ ፊንላንድ ክልቲአን ሃገራት ስልጣን ኣብ ዘለዎም ጉዳያት ሕድገት ክትገብር ብመትከል ተሰሚዓ እኳ እንተነበረት ፍሉይ ትርጉም ዘለዎም ገበናዊ ተግባራት ኣብ ዘጠቓለሉ ጉዳያት ግን ስልጣን ፍርዲ ክምለስ ክጽውዕ ትኽእል እያ ሳራሞ ብተወሳኺ እቲ ስምምዕ ብተመሳሳሊ ኣብ ፊንላንድ ግዝያዊ ምኽዛን ኒውክሌራዊ ኣጽዋር ዝምልከት ዓንቀጽ ከጠቓልል ነይሩ ክብል ሞጊቱሎ ስምምዕ ፊንላንድን ኣሜሪካን ኣብ ክንዱ ሃገራዊ ሕግታትን ኣህጉራዊ ግዴታታትን ምኽባር ከም ዘደሊ ዝገልጽ ኮይኑ ፊንላንድ ኒውክሌራዊ ነታዋጊ ካብ ወፃኢ ምእታው ዝኽልክል ስምምዕ ኣጽኒዓ ኣላ በዚ ስምምዕ ገለ ዓውኑድ ካብ ሉኣላውነትና ሓሊፍና ሂብና ከይንኸውን ምርኣይ ኣገዳሲ እዩ ኣብ ፊንላንድ እንታይ ይካየድ ከም ዘሎ ምፍላጥ ኣዝዩ ወሳኒ እዩ ክብል ነታ ጋዜጣ ገሊጹ ንሱ ኣብ ባይቶ ፊንላንድ ኒውክሌራዊ ኣጽዋር ንምቕማጥ ድልዋት ዝኾና ውድባት ከም ዘለዋ ኩሉ ዝፈልጦ እዩ ክብል ወሲኹ ስሚሩሉ ሕጊ ኒውክሌራዊ ጸዓት ፊንላንድ ክሳብ ዘይተመሓየሸ እቲ ስምምዕ ብዛዕባ ኒውክሌራዊ ኣጽዋር ዝቕይሮ ነገር ከም ዘየሎ እዩ ዝረኣዮ መንግስቲ ፊንላንድ ብወገኑ እቲ ክልተኣዊ ስምምዕ ዓቕሚ ሃገራዊ ድሕነትን ምክልኻልን ሃገር ከም ዘደልድል ይዛምን ኣብ ፊንላንድ ንዝኣቱ ወታደራት ኣሜሪካ ብዘይገለ ጸገም ንኽሰርሑ ዘኽእል ሓቋፊ ስምምዕ ብምዃኑ ናብቲ ሃገር ንምእታው ፓስፖርት ኣይከድልዮምን እዩ ሚኒስተር ጉዳያት ወፃኢ ኤሌና ቫልቶነን ዝሓለፈ ሐሙስ ኣብ ዝሃበቶ መግለጺ ኣሰላጢ ውፅኢት እቲ ስምምዕ ኣብ ግዜ ሰላም ጠቓሚ ኣብ እዋን ቅልውላው ከዓ ፍጹም ወሳኒ ክኸውን ኢላ ሚኒስተር ምክልኻል ኣንቲ ሃከነን ምስ ኣባልነት ኔቶ ተደሚሩ እቲ ስምምዕ ክሳብ ክንዲዚ ድልዱል መከላኸሊ ክፈጥር ምዃኑን ንፊንላንድ ጸቕጢ ይኹን ዘይምርግጋእ ንምፍጣር ከም ዘይከኣል ዘርእዩ ኢላ ጸጋማዊ ኪዳን ፊንላንድ ዳርጋ ትእንኮ ብዛዕባ እቲ ስምምዕ ገለ ዕቀበታት ዘመሓላለፉ ውድብ እዩ እዚ ስምምዕ ድሕሪ ልዕሊ ዓመት ዝወሰደ መስርሕ ኣብ መጀመርታ ናይዚ ዓመት ብሰበ ስልጣን ተዛዚሙ ኣሎ ሳራሞ ንሄልሲንኪ ሳኖማት ኣብ ዛባ ሓበሬታ እቲ ባይቶኣዊ ጉጅለ ብዛዕባ እቲ ስምምዕ ሓባራዊ መርገጺ ክሕዝስ ይትረፍ ክሳብ ሕጂ ከም ዘይዘተየ ገሊጹ ኣሎ ብዛዕባ እዚ ጉዳይ ቅድሚ ምውሳና ባይቶ ብግቡእ ክዝተየሉ እንደሊ ኢና ኢሉ ፊንላንድን ኣሜሪካን ነቲ ስምምዕ ክፍርምዎ መደብ ተታሒዙ ዘሎ ቫልቶነን ምስ ሚኒስተር ጉዳያት ወፃኢ ኣሜሪካ አንቶኒ ብሊንከን ሎም ሶኒ 18 ታሕሳስ ኣብ ዋሽንግተን ዲሲ ድሕሪ ዝፍጽሞ ርክብ እዩ
ድሕሪ እዚ መንግስቲ ፊንላንድ ነቲ ስምምዕ ንምጽዳቕ ናብ ባይቶ ከቕርቦ እዩ ተባሂሉ ኣሎ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ሰራሕተኛታት ፊንላንድ ካብ ዝኾነ እዋን ብዝለዓለ ምስልቻውን ክትር ድኻምን የጥቅዖም ኣሎ ክብል ኣብ ዝቐረበ እዋን ብትካል ጥዕና ከባቢ ስራሕ ፊንላንድ ቤት ትምህርቲ ቢዝነስ ኤሚልዮንን ዝተገብረ መጽናዕቲ መልኪቱ እቲ ኣብ መጽሔት ሞያዊ ባሕሪ ዝተሓትመ መጽናዕቲ ነቲ ብዛዕባ ጠንቅታት ምስልቻውን ድኻምን ሰራሕተኛታት ኣመልኪቱ ክወሃብ ዝጸንሐ ልሙድ ኣድረኣያታት ዝብድህ እዩ። እቲ ንሰራሕተኛታት ፊንላንዳውያንን እንግሊዛውያንን ዳህሳስ ዝገበረ መጽናዕቲ 40 ክሳብ 50 ሜታዊ ዝኾኑ ኣብ ስራሕ ብቐጻሊ ምስልቻው ከም ዘጋጥሞም ኣረጋጊጹ ኣሎ። ኣብ ቤት ትምህርቲ ንግዲ ኤሚልዮን ተሓጋዚ ፕሮፌሰር ሎታ ሃርጁ ንነዊሕ ዝኸደ ምስልቻው ክርአ ዘለዎ ሕማም እዩ ትብል። ብኣንጻር እቲ ብዙሓት ዝኣምንሉ መብዛሕትኡ ግዜ ኣብ ስራሕ ዝፍጠር ምስልቻው ብሰንኪ ሕፅረት ዝስራሕ ነገር ዘይኮነ ምስ ሕጋዊ ዕማም ሓደ ሰራሕተኛ ዘይተኣሳሰሩ ስራሓት ምዃኖም ኣጣሊሉ ኣሎ። እዞም ዘይሕጋውያን ዕማማት ቢሮክራሲያዊ ማሕለኻን ካልእ ዘይምልከቶም ዝተፈላለዩ ዕማማትን ሓወይሱ ንሰራሕተኛታት ስልችዋት ኣብ ልዕሊ ምግባሮም ስራሕ ንኽብደል ዓብዪ ኣበርክቶ ከም ዝገብሩ ተለልዮም ኣለዉ። ኣብ ስራሕ ምስልቻው ዝመጽእ እኹል ስራሕ ካብ ዘይምላው ወይ ብብዝሒ ስራሕ ካብ ምድኻም ዝመጽእ እዩ ዝብል ዝጸንሐ ተሓሳስባ ጉጉ እዩ ትብል ሎታ ሃርጁ። ኣብ ትካል ጥዕና ፊንላንድ ክኢላ ተመራማሪት ፒያ ሴፓላ ሰራሕተኛታት ኣብ ኣገደስቲ ዕማማት ከም ዝተዋፈሩ ንምርግጋጽ ፈተሻ ዕማም ስራሕ ክካየድ ጠሊባላ። ዘይካዚ ሰራሕተኛታት ምስ ድሌታቶምን ክእለቶምን ዝሰማዕ ሓደስቲ ቦዶታት ዝወስድሉ ኣገባባት ከተኣታቶ ይግባእ ተባሂሉ ኣሎ። ኣብ ትካል ሞያዊ ጥዕና ፊንላንድ ተመራማሪ ፕሮፌሰር ጃሪ ሃከነን ቦገኑ ኣብ ስራሕ ከመሃዝነት ምትእትታው ጽምዶ ስራሕ ብምውሳኽ ካብ ምስልቻውን ምድኻምን ከናግፍ ይኽእል ይብል ብመሰረት ጸብጻብ ሄልሲንኪ ታይምስ። ክቡራት ሰማዕትና ንሎም ሶኒ 18 ታሕሳስ ብሃርሜኒ ሚድያ ዝተዳለወ ሓፀርቲ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።